በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከይፍረደኩም አይትፍረዱ። ክቡር ህዝበ እግዚአብሔር ኣብዚ ግእዛዊ ርእሰ ሓድሽ ዓመትን በዓለ መስቀልን እነኽብረሉ ወቕቲ ቅድሚ ኩሉ እግዚአብሔር ዕድመን ጥዕናን ሂቡ ክሳዕ ሎሚ ስለ ዘጽንሐና ከነመስግኖ ይግባአና። ዝሓለፈ ዓመት ንዓመት የድግመና እናበልና ባህግናን ጸሎትናን ኣቕሪብናሉ። ንሱ ከዓ ብምሕረት ሃብታም ስለ ዝኾነ እንሆ ናብዚ ሓድሽ ዓመት 2018 ብድሓነ ሰላም የሳግረና ኣሎ። ምስዚ ምስጋና እዚ ግን ኣምላኽ ንህይወትናን ስራሕናን ኣከያይዳናን እውን ክንፍትሽ ጽቡቕ ዕድል እዩ ዝህበና ዘሎ። መዝሙር ዳዊት ከም ዝብሎ ንኣምላኽና መስተውዓልቲ ለባማት ምንቲ ክንከውንስ እቲ ዕድመና ሓፂር ምዃኑ ምንቲ ኸዘክረና ዓመት መፀ ክንልምኖ ኣድላይ እዩ። መዝሙር 91:12 ኣብ ገሊኡ ትርጉም እኳ ዕለታት ዕድመና ከም እንቖፅር ግበረና እዩ ዝብል። እዚ ማለት ከዓ ነቲ እግዚአብሔር ዝሃበና መዓልታት ጥበብ ብዝመልኦ ኣገባብ ክንነብሮን ክንጥቀመሉን ከም ዘሎና እዩ ዘረዳእና። ኣብ ንእስነትና ትምህርተ ክርስቶስ ክንመሃር ከሎና ናይ ሰብ መፈጸምታ ክንደይ እዮም ዝብል ሕቶ ምስተሓተትና 4 እዮም ኢልና ንምልስ። ንሳቶም ከዓ ሞት፣ ፍርዲ፣ መንግስተ ሰማይ፣ ገሃነመ እሳት እዮም ዝብል መልሲ ንህብ። ኩልና ደቂ ሰብ ኣብዚ ምድሪ እዚ መንገደኛታት ኢና። ኩልና መንገደኛታትን መወትን ኢና። በዚ ምኽንያት ኢና ኣብ ግዜ ስርዓተ ቀብርና እውን ይቤሎ እግዚአብሔር ለአቡነ አዳም መሬት አንተ ወትገብእ ውስተ መሬት። እግዚአብሔር ነቦና አዳም ንስኻ መሬት ኢኻ እሞ ናብ መሬት ክትምለስ ኢኻ በሎ እናበልና ነዝይም። ኣብ ጸሎተ ሃይማኖት ዘንቅያ ከምኒ ደግሞ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዳግመ ይመጽእ በስብሓት ይኰንን ሕያዋነ ወሙታነ ንሕያዋንን ሙታንን ክፈርድ እንደገና ብኽብሪ ክመጽእ እዩ እናበልና ድሕሪ ሞት እቲ ቅኑዕ ፈራዲ ይጽበየና ከም ዘሎ ንእመን። ከይፍረደኩም ኣይትፍረዱ ዝብል መጠንቀቕታውን ነዚ ሓቂ እዚኡ ዘዘኻኽረና። መድሓኒና ጐይታና ኢየሱስ ክርስቶስ ብዝፈረድኩምዎ ፍርዲ ክፍረደኩም፣ ብዝሰፈርኩምዎ መስፈር ክስፈረልኩም እዩ እሞ ከይፍረደኩም ኣይትፍረዱ ማቴዎስ 7:1-2 እናበለ ከጠንቅቐና ከሎ እንታይ ማለት ኮኑ ይኸውን ዝብል ሕቶ ኣብ ኣእምሮና ክለዓል ይኽእል እዩ። ንሱ እውን ነዚ ፈሊጡ እዩ ነዚ ስዕብ ተግባራውን ክትርድኦ ዘይከብድን ምሳሌ ዝሃበና። ኢየሱስ ኣብ ዓይንኻ ዘሎ ሰርወ ዘየስተውዓልካስ ንምንታይ ኣብ ዓይኒ ሓውኻ ዘሎ በሰር እትርኢ? ካብ ዓይንኻ ሰርወ ከሎስ ከመይ ጌርካ ንሓውኻ ካብ ዓይንኻ በሰር ከውፃልካ ሕደገኒ እትብሎ? ኣታግብዝ ቅድም ካብ ዓይንኻ ሰርወ ኣውፅእ፣ ብድሕሪኡ ካብ ዓይኒ ሓውኻ በሰር ንምውፃእ ኣጸቢቕካ ክትርኢ ኢኻ። ማቴዎስ 7:3-5 ክብል ከሎ ካባኻ ዘሎ ዝዓበየ ጌጋን በደልን ዘይኣረምካስ ነቶም ካብ ናትካ ዝነኣሰ ጌጋን በደልን ዝፍጽሙ ትወቅስን ትፈርድን ኣለኻ ማለቱ እዩ። ኣብ ወንጌል ማርቆስ እውን ነቲ እትሰምዕዎ ኣስተውዕሉሉ፣ በቲ እትሰፍሩሉ መስፈር ክስፈረልኩም እዩ፣ ክስፈረልኩም ምዃኑ ከዓ ኣይትረስዑ ይብለና። ፈሪሳውያን ነታ ኣብ ዝሙት ረኺብናያ ኢሎም ዝኸሰስዋ ሰበይቲ ሒዞም ናብ ኢየሱስ ምስ መፁ ደጋጊሞም ምስ ሓተትዎ ከዓ ቅንዕ ኢሉ
ካባኻትኩም እቲ ኃጢአት ዘይብሉ ቅድም እምኒ ደርብየላ በሎም ዮሐንስ 8:7 ንሳቶም ግን ኣሕፊርዎም ሰላሕ ኢሎም በብሓደ ኸዱ ሽዑ ኢየሱስ ነታ በይና ኣብ ጥቕኡ ዝተረፈት ሰበይቲ ኣቲ ሰበይቲ እቶም ከሰስትኺ ደኣ ኣበይ ኣለዉ ዝፈረደክ ዶ የልቦን በላ ንሳ ኸዓ ሓደ እኳ የልቦን ጐይታ ይበለቶ ኢየሱስ ድማ ኣነ እውን ኣይፈርደክን እየ ኪድ እሞ ደጊማ ኣይትበድሊ ዮሐንስ 8:10-11 በላ መዘራርባ ቅዱስ ኣጎስጢኖስ ኣብዚአን ምሕረትን ውርደትን ዝተራኸባ እሞ ምሕረት ኣምላኽ ዘሸነፈት ቅዱስ ጳውሎስ ናብ ሰብ ሮማ ኣብ ጸሓፋ መልእኽቱ ኣታ ንኻልእ እትፈርድ ሰብ ንስኻ ዝኾንካ ኹን በቲ ንኻልእ እትፈርዶ ንርእስኻ ትኹንን ኣለኻ ሮማ 2:1 ብምባል ብዛዕባ ካልኦት ናይ ንብሎን ንገብሮን ሙሉእ ሓላፍነት ከም እንለብስ የዘኻኽር ቀፂሉ ኸዓ ንስኻ ኣብ ጊልያ ካልእ እትፈርድ እንተዋኢኻ ንሱ ተንስአን እንተወደቐን ንጐይቱ እዩ እግዚኣብሔር ከተንስኦ ስለ ዝኽእልካ ክትንስእ እዩ ሮማ 14:4 ስለምንታይ ደኣ ንስኻ ኣብ ሓውኻ እትፈርድ ወይስ ንምንታይ ንስኻ ንሓውኻ እትንዕቕ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ስለዚ ኣብ ንሓድሕድና ኣይንፍረድ የግዳስ ሓደ ንሓዉ ዕንቅፋት ወይ መሓንኮሊ ከይገብረሉ ይወስን ሮማ 14:13 እናበለ ንጹር ማዕዳን መጠንቀቕታን ይህበና ንሰብ ክንፈርድ ከሎና ኣምላኽ ይፈልጠና እዩ እንተኾነ ርሁቀ መዓት ወብዙሃ ምህረት ካብ ቁጥዓ ርሑቕን በዓል ብዙሕ ምህረትን መጽሓፈ ቅዳሴ ስለ ዝኾነ ብዓቕሊ ይጽበየና ክንሳሕ ከዓ ግዜ ይህበና ንትዕግስቱ ዋጋ እንተዘይሃብና ግና ጳውሎስ ተመሊሱ ሃብቲ ሕያውነቱን ትዕግስቱን ዓቕሉን ዶ ትንዕቕ ኣለኻ ሕያውነት ኣምላኽ ናብ ንስሓ ክመርሓካ ከም ዝኽእል ዶ ኣይትፈልጥን ኢኻ ሮማ 2:44 እናበለ ኣገዳሲ ሕቶ ምስ ሓተተ ድማ ከመይ እግዚኣብሔር ንነፍሲ ወከፍ ከከም ግብሩ ክፈድዮ እዩ ነቶም ሰናይ እናገበሩ ክብርን ዘይሙማትን ብትዕግስቲ ዝምነዩ ናይ ዘለዓለም ህይወት ክህቦም እዩ ነቶም ንዓመፅ እምበር ንሓቂ ዘይእዘዙ ፈተውቲ ርእሶም ግና ቁጥዓን መዓትን ክወርዶም እዩ ሮማ 2:6-8 ይብለና ነቶም ብእምነት ኮነ ብትምህርቲ ክርስቶስ ኣብ ደሓን ደረጃ ንርከብ ኢና እሞ ንኻልኦት ክንምህርን ክንምዕድን ይግብኣና ንብል እውን ቅዱስ ጳውሎስ ኣብታ ናብ ሰብ ገላትያ ዝጸሓፋ መልእኽቱ ኣቱም ኣሕዋተይ ሓደ ሰብ ኣብ በደል እንተተረኽበ ንስኻትኩም እዞም መንፈሳውያን ዝኾንኩም ነዚ ከምዚ ዝበለ ሰብ ብናይ ለውሃት መንፈስ ኣርምዎ ንስኻትኩም እውን ንገዛእ ርእስኹም ከይትፍተኑ ተጠንቀቑ ገላትያ 6:1-2 ዝብል ወርቃዊ ማዕዳ ድሕሪ ምሃብ እንተኾነ ነፍሲ ወከፍ ናይ ገዛእ ርእሱ ስራሕ ይመርምር ሽዑ ብናይ ብጻዩ ዘይኮነ ብናይ ገዛእ ርእሱ ስራሕ ክምካሕ እዩ ከመይ ነፍሲ ወከፍ ጸጸሩ ክጸውር እዩ ዝግባእ ገላትያ 6:4-5 ዝብል ተግባራዊ ምኽሪ ይውስኸና ከይትፍረዱ ኣይትፍረዱ ዝብል መጠንቀቕታ ግን እንታይ ማለት እዩ ከይመመና ከይፈረድና ደኣ ከመይ ጌርና ክንካየድ ምሳና ዝነብሩ ምሳና ዝሰርሑ ሰባት ዝገብርዎን ዝዛረብዎን ቅኑዕን ዘይቅኑዕን ሓቅን ሓሶትን ጽቡቕን ሕማቕን ምዃኑ ክንፈርድ ኣይንኽእልን ማለት ድዩ ዝብሉ ሕቶታት ከነልዕል ግቡእን ኣድላይን እዩ ነዚ ሕቶታት እዚ ከዓ ክልተ መልሲ ክወሃቦ ይከኣል እቲ ቀዳማይ መልሲ ከምዚ ኣብ ላዕሊ ዝረኣናዮ
بمسرتو ኢየሱስ ኣይትፍረዱ ክብል ከሎ ንብጻይኩም ኣይትኾንኑ ስም ብጻይኩም ኣይተጸልሙ ኣይተኽፍኡ ማለት እዩ ብጽልኢ ተደሪኽኩም حقነት እቲ ጉዳይ ጎሲኹም ወይ ከይረጋገጽኩም ንሰብ ምጽላም ወይ ምፍራድ ጌጋን ሓደገይናን ምዃኑ እዩ ዝገልጸልና ዘሎ ብሓጺሩ ንሰብ ካብ ምሕማይ ተቆጠቡ ማለት እዩ حميت كا حسوت مالتي እግዚአብሔር كا بلوخاتو غيرو حسوت مزراب كتفاك ايو صلي زحب حساويو حميت زرغح دما عشايو يبل مصحفس مثالي 10 شمونت اتخال اي غص ناي مفرادن زي مفرادن كا نتي ابعلتاوي هوتنا زغاطمنا خناتاتي زملكت نعبنت مدحينا قويت بعلو كتفردو خلوهمس سلمنتاي كبعلوهم حق زي تفردو لوكاس 10:50 كونع فردي فرادو مبر قلتريهم اي تفردو يوحنس 7:24 نابله بتا املاخ زهابنا امرون لبونان ابعلتاوي هوتنا نزقاطمنا نغراتن سبات كبلو نسمعو وي كغبرو نريو نغرات كنفرد كم نخلون يردعنا إذا عينت فردقن الرامي مبر كناني فردي ايكونن يسوس بعلو حوخان تبدلكا كيت كان السخان نسون أبينهم كنكم جنحيو تسمعكا نحوخا ربحكايو ماتيوس 10:15 نابله نصر ممرحي هيبونا علو قدس باولوس كا أسر ممهرو بفقر حق ناتزاربنا نابتي رئيس زخونة كريستوس نعبه إفيزون 4:15 نابلي معد سلازي بأخبرات بفقري بسطور نحوخا نحفتخا تقاقخي تأرمي مبال كاب حاليوتن قناعة بيتن زتلعليك خون كله أدلاين قبؤونيو اندقنا قدس باولوس نابسب كورنطوس كتصحف كله نمان كم فرد ويكن ارم كم زقبعنا يبرحلنا نتوم اب كريستنا كاب كريستنا وصاي زلو زفرد انتاي قدسوني السخاتكم سي نتوم اب وشت كريستنا زلو دو ايكونكم نتفردو نتوم كاب كريستنا وصاي زلو غنا املاخ يزفردو امبار نتنور زغبر سب كاباخاتكم اوصوو قداماي قرنطوس 5:12 يبلنا إذا معلت كا كم محبر آمنتي نحد حدنا كنفالت بوانجيل كريستوس نمرح زلونان زيلونان كنستوعل من صبق آبنته بالله من كعنقفاتي خونا الله فتشنا كنتعرارم قبوء كم زخونا يقلت لنا دقيمون ندق حيمانوت كا أهليف كا مهاب لكع كم زي كونه ينصر لنا حدا خابخاتكم مس بصايو نغرن تلوو اكيد متوم امنت زي كونس اكيد متوم زي امنو دو كفرد يدفريو ويس اتوم امنتي عالم كم زفردوا دو ايتفلطون يهم نعالم كاب تفردو دعا نعشتو نغرات نمفراد كمي زي تبقعو نملاختي كم تفردو دو ايتفلطون يهم ايز عالم زي نغر قدا كمي زي نفرد مخدع بنجر زعلم زئا زدانه انت علوكم سلمنتاي نوتهم ببيت كريستيان زتنعقوا احزاب فردي تقبروهم كحفركم الى نزل زارب زلخو كان دو امونغو احوات كفرد زخل لبام سب يبلكم يخوم دخونا حاو نحاو اكيد متوم زي امنو يخصص الله قداماي قرنطوس 6 كاب حدا حساب 6 نابله عبي معدا يمعدنا اما يጨረሻ كنستوعللو زلنا حققن اتلبن كلاليتن زفلتن زمرمرن حدا املاخ ስለዝኾነ
እተሐቀይናን ናይ መጨረሻ ዳኛናውን ንሱ ጥራይ ከም ዝኾነ ክንአምንን ክንቅበልን የድሊ ፈጣርን አቦን ዋናን ሓላይን መድሓንን ናይ ነፍሲ ወከፍና እቲ በአምሳሉ ዝፈጠረና ብደም ሓደ ወዱ ዘድሓነና እግዚአብሔር ጥራይ እዩ ንሱ ከዓ እዩ ንዘለዓለማዊ ህይወት ወይ ንዘለዓለማዊ ኩነኔ ክፈርደና ዝኽእል መጽሐፍ መክብብ ከም ዝብሎ ኩሉ ነገርን ኩሉ ተግባርን ኣብቲ ዝተመደበሉ ግዜ እዩ ዝፍጸም እሞ ኣምላኽ ነቲ ጻድቕን ነቲ እኩይን ክፈርዶም እዩ መክብብ 3:17 መጽሐፍ ሲራክ ከዓ ንሰብ ከዓ ከከም ግብሩ እዩ ዝፈርዶ ሲራክ 16:13 ይብለና ኣብ መጽሐፍ ነቢይ ሕዝቅኤል እውን እግዚአብሔር ንህዝቡ በነባብርኦም በተግባሮምን ፈረድኩዎም ሕዝቅኤል 36:19 ይብል ሕዝቅኤል ባዕሉ ድማ እዚ እግዚአብሔር ዝገብሮ ዘሎ ቅኑዕ ኣይኮነን ትብሉ ኣለኹም ኦ ህዝበ እግዚአብሔር ነፍሲ ወከፍኩም ከከም ግብርኩም ክፈርደኩም እዩ ሕዝቅኤል 33:20 ክብሎም ንርእዮ መልእኽትታት ሓድሽ ኪዳን እውን ነዚ ሓቂ እዚ እዮም ብተደጋጋሚ ዘዘኻኽሩናን ዘጠንቅቑናን እቲ ካብ ኩሉ ዝበለፀ ግና እቲ ኣብ ጸልማት ዝተሓብአ ናብ ብርሃን ዘምጽእ ሓሳባት ልቢ ከዓ ዝገልጽ ጎይታ ክሳብ ዝመጽእ ቅድሚቲ ምዱብ ግዜ ሓንቲ እኳ ኣይተፍረዱ ሽዑ ነፍሲ ወከፍ መምስጋናኡ ካብ ኣምላኽ ክቕበል እዩ ቀዳማይ ቆሮንቶስ 4:5 ብምባል ናይ መወዳእታ ፍርዲ ንኣምላኽ ክንሓድገሉ ከም ዝግባአና ይነግረና ቅዱስ ጳውሎስ ደጊሙ እቲ ንስኻትኩም ኣብ ጸሎት ኣቦ ኢልኩም እትጽውዕዎ ንነፍሲ ወከፍ ከከም ግብሩ ብዘይሃድልዎ ስለ ዝፈርድ ኣብዚ ዘመን ግሽነትኩም ብፍርሃት ንበሩ ይብለና ቀዳማይ ጴጥሮስ 1:17 ናበለ ወርቃዊ ማዕዳ ይልግሰልና መጽሐፍ ራእይ ዮሐንስ ኣብ መፈጸምታ እቲ ሰማያዊ ንጉስ ብኽብሪ ምስ መጸ ምውታት ድማ ከምቲ ኣብ መጽሕፍቲ ተጻሒፉ ዝጸንሐ ከከም ግብሮም ተፈርዱ ብምባል እቲ ናይ ኩሉ ፈራዲ ነፍስን ስጋን መድሓኒና ጎይታና ኢየሱስ ክርስቶስ ምዃኑ ካብኡ ሓሊፍና ናብ እነብሎ ከም ዘይብልና ይረጋግጸና እነሆ ቀልጢፈ መጽእ ኣለኹ ንነፍሲ ወከፍ ከከም ግብሩ ክፈድዮ ዓስቢ ምሳይ ኣሎ ኣልፋን ኦሜጋን ቀዳማይን ዳሕራዋይን መጀመርታን መወዳእታን ኣነ እየ ራእይ ዮሐንስ 22:12-13 ገና ኣብ ጉዕዞ ዓመት ኢዮቤልን መንፈስ ሲኖዶሳውነትን ስለ እንርከብ እንቕበሎ ዘለና ሓድሽ ዓመተ ምሕረት ዓመት ማርቆስ ዓመት ራህዋን ሰላምን ቅሳነትን ክገብረልና እሞ ብእምነትን ብተስፋን ብፍቕርን እናዓብየሉ ሓቢርና እንጓዓዘሉ ጸጋታት ከብዝሓልና ንመድኃኔ ዓለም ንለምኖ ካብ መፍርራድ ሓድሕድን ፍልልይን የድሕነና ንሓድሕድና ብመንፈስ ፍቕሪ እናተኣራረምና እናተገሳሰጽና ብሓድነትን ስምረትን እንጓዓዘሉ ጸጋ ይሃበና ዝዘራእናዮ ብድሓነ ሰላም ኣኪብና ብፍቕርን ሰላምን እንነብረሉ መንፈስ ይሕድረልና ብሩኽ በዓለ ሃንሰ መስቀለን ብሩኽ ሓድሽ ዓመትን ንኹልና ኣሜን